ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ኣብ ዝሓለፈ ግዜ ልብኹም ናብ ፍቕሪ ኣምላኽን ናብ ትዕግስቲ ክርስቶስን የቕንዓዮ ኢሉ ጳውሎስ ንሰብ ተሰሎንቄ ኣብ ካልኣይ ተሰሎንቄ ምዕራፍ 3 ካብ 1 ስጋዕ 5 ከም ዘሕለፍኩ ትዝክሩ ኢኹም። ሃዋርያ ጳውሎስ ንርእሱ ብብዙሕ መከራ ዝሓልፍ ዝነበረ፣ ከመይ ገይሩ ነቲ መከርኡ ከም ዝሰዓሮ፣ ኩሉ ግዜ ናብ ኣምላኽን ናብ ትዕግስቲ ክርስቶስን እናቕንዐ፣ እቲ ኩሉ ዝሓልፎ ዝነበረ ፈተናታት ሰዓረ ከም ዝኾነ፣ ንሱ እውን በዚ ነገር እዚ፣ በቲ እተዓወተሉ መንገዲ ንሰብ ተሰሎንቄ ደቁ ናብ ወንጌል ዘምጽኦም፣ ወንጌል ሰቢኹ ናብ ክርስቶስ ዘምጽኦም ሰባት በዚ ነገር እዚ ክምዕዶም ከሎ ኣብ ዝሓለፈ ግዜ ሕሊፈ ነይረ። ሕጂ እቲ ናይ መወዳእታ ክፋል ከቕርብ እየ። ዕላማ ናይ ሰይጣን፣ ዋና ዕላምኡ ብዘበለ ኣቢሉ፣ ብዘበለ ኣቢሉ፣ ንኣብነት ፀሓይ ኣላ፣ ፀሓይ መታን ከይትርኢ ደመና ከም ዝኽውለካ፣ ግመ ከም ዝኽውለካ፣ ግመ ክገብር እዩ ዝጋደል። ከይትሪኦ ንኣምላኽ። እቲ ደመና ፅርይ ክብል። እንታይ ኢሉ? ኤሊሁ ዝበሃል ናይ ኣምላኽ ሰብ ኣብ ኢዮብ፣ ኣብ መጽሓፍ ኢዮብ ሲ እንታይ ኢሉ ዘገርም ቃል ተዛሪቡ? መጽሓፍ ኢዮብ መወዳእታ 37 ኣብቲ ጥቓ መወዳእታ እንታይ ኢሉ? 42 ምዕራፍ እዩ ዘለዎ ኢዮብ። ኣብቲ 37 እንታይ ኢሉ? ዘገርም ቃል ተዛሪቡ። ምስ ዝብሎ ዘለኹ ስለ ዝኸይድ እንታይ ኢሉ? ቁጽሪ 19፣ ምዕራፍ 37፣ ንሕና ብሰሪ ጸልማት ብስርዓት ክንዛረብ ኣይንኽእል ኢና እሞ፣ ንዕኡ ንብሎ ንስኻ መሃረና። ኣነ ክዛረብ ከም ዝደልስ ክነግርዎ ድዮም? ክወሓጥ ዝደሊ ሰብ ዘሎ እዩ። ሕጂ እቲ ኣብ ውሽጢ ደመናታት ዝበርህ ብርሃን ኣይረአን እዩ። ግናኸ ንፋስ ሓሊፉ የጽርዮ። እንታይ ኢሉ? ሕጂ ግና እቲ ኣብ ውሽጢ ደመናታት ዝበርህ ብርሃን ኣይረአን እዩ። ኣብ ውሽጢ ደመና እዩ ዘሎ፣ ኣይረአን እዩ። ግናኸ ንፋስ ሓሊፉ የጽርዮ። ምስ ጸረየ ኸ እቲ ንፋስ፣ እቲ ግመ፣ እቲ ደመና ምስ ተኣለየ ኸ ደመናታት ኢልዎ ኣሎ። ሕጂ ግና ኣብ ውሽጢ ደመናታት፣ ብዙሕ ዓይነት ደመናታት ይኽውለካ። ጽርይ ምስ በለ ግና ነቲ ብርሃን ትሪኦ። ሕጂ ሰይጣን ንኣምላኽ ከይንሪኦ ብዝተፈላለየ መንገዲ ይጣበብ። ስለዚ ካብዚ ክንወጽእ እቲ ዋና ዓላማ። ምኽንያቱ ሰብ ተሰሎንቄ ኣብ ብዙሕ መከራ፣ ብዙሕ ፈተና እዮም ነይሮም። ሓደሽቲ እዮም ከኣ። ወረ ዝሞቱ ኣብ መንጎኦም ነይሮም ክኾኑ ይኽእሉ እዮም። ሓደሽቲ እኳ እዮም። ነገር ግን መከራ ጸጊቦምሲ ካብ መንጎኦም ዝሞቱ ነይሮም ክኸውን ይኽእሉ እዮም። ምኽንያቱ ኣብቲ ቀዳማይ ተሰሎንቄ ኣብ ምዕራፍ 5 እንታይ ኢልዎም ኣሎ? ኣብ ምዕራፍ 5 እንታይ ኢልዎም ኣሎ? ኣብ ምዕራፍ 4፣ ይቕረታ፣ ኣብ ምዕራፍ 4 እንታይ ኢልዎም ኣሎ? ቁጽሪ 13፣ ግናኸ ኣሕዋተይ ከምቶም ተስፋ ዘይብሎም ካልኦት ምእንቲ ከይትሓዝኑ ብዛዕባ እቶም ደቂሶም ዘለዉ ብዘይፍልጠት ክትኮኑ ኣይፈቱን እየ። ማለት የሱስ ከም ዝሞተን ከም ዝተንስአን ኣሚንና እንተኾይና፣ ከምኡውን ኣምላኽ ነቶም ብየሱስ ዝደቀሱ ምስኡ ከምጽኦም እዩ ኢልዎም። ንሕና ክሳዕ ምጽኣት ጎይታ ብህይወት እንጸንሕ ከኣ ነቶም ዝደቀሱ ከቶ ከም ዘይንቕድሞም እዚ ብቓል ጎይታ ንብለኩም ኣለና ኢሉ። ዝደቀሱ ኢልዎም ዘሎ ዝሞቱ እዮም። ሓደሽቲ ከለዉ ክሳዕ ክንድዚ ክሳዕ ሞት ፈተና ገጢምዎም ክኸውን ይኽእል እዩ። ብዘየገድስ ሰብሲ እቲ ዝቐትል ክመውት እዩ፣ እቲ ዝቕተል ድሮ ሞይቱ ኣሎ። ናይ ቅዱምን ድሑርን ጉዳይ እዩ። ንስኻ ንሽዑ ክትነብር ኢልካ ድላይካ ግበር። ኣብ ቅድሚ መንበር ፍርዲ ክርስቶስ ግና ክትቀርብ ኢኻ። ዝኾንካ ኹን። ብፍላይ መሳርያ ዝሓዘ፣ ስልጣን ኣለኒ ዝብል፣ ሃብታም እየ ዝብል፣ ብዙሕ ግዜ ካብ ኣፍንጭኡ ርሒቑ ይጥምትን እዩ። ንሓፂር ዕድመ ከም ዝነብር ኣይፈልጥን እዩ። ድላይ ይገብር። ድላይካ ጌርካ ድላይካ ትረክብ ከይመስለካ፣ ከይመስለኪ። ስለዚ ናብ ፍቕሪ ኣምላኽን ናብ ትዕግስቲ ክርስቶስን ከቕንዑ ኣብ ካልኣይ መልእኽቱ ጳውሎስ ንሰብ ተሰሎንቄ ጽሒፉሎም ኣሎ። ስብሓት ንስሙ ይኹን። ብሰረፈስ ኣቱም ኣሕዋትና እምነት ናይ ኩሉ ሰብ ኣይኮነትን እሞ እቲ ቃል እግዚኣብሔር ከምቲ ኣባኻትኩም ዝኾኖ ዘሎ፣ እዚ ኩሉ ፈተና እናሃለወ ካብ ምስባኽ ካብ ምግልጋል ኣይዓረፉን። እግዚኣብሔር ረዳእየ እዩ፣ ሰብ ከ እንታይ ከገብር እዮም ዝብሉ ኣይፈርህን። ጎይታ ኸዓ ኢልዎም ኣሎ ኣብ ማቴዎስ ምዕራፍ 10፣ ነቲ ስጋን ነፍስን ቀቲሉ ናብ ገሃነም ዝድርቢ ደኣ ፍርህዎ እምበር ነቲ ስጋ ቀቲሉ ኣብ ነፍሲ ሓንቲ ክገብር ዘይክእል ኣይትፍርህዎ ኢሉ። ኣይትፍራህ፣ ኣይትፍራህ፣ ኣይትፍራህ ነግረካ ኣለኹ። ንሱ እውን መዋቲ እዩ፣ ንሳ እውን መዋቲት እያ። ዘገድስ ኣይኮነን። እምበኣር ምእንቲ ክጎይን ክኸብርን እቲ ቃል ኣምላኽሲ ካብቶም ዓመፅን እኩያት ሰባትን ኣብ ምድሪ፣ ኣብ ምድርኻ መዓት እኩያት ሰባት፣ መዓት ሕሱማት ሰባት መሊኦም ኣለዉ። ሰይጣን ደፍኦም። ገሊኦም ናይ ሃይማኖት ተሓለቕቲ ዝመስሉ፣ ገሊኦም ከ ንፖለቲካኦም ዝነብሩ፣ እቲ ሓቂ እናፈለጥዋ ሕልንኦም እናመስከረሉ። እንታይ ገይሩካ? እንታይ ክዕምፅ ረኺብካዮ? ክሰርቕ ዲኻ ረኺብካዮ? ክቐትል ዲኻ ረኺብካዮ? ጓል እናማቱ ክዕምፅ ዲኻ ረኺብካዮ? ስምዓታ፣ ስማዕ እብለካ ኣለኹ። ሎሚ ምድሪ ብዓመፅ መሊኣ ኣብ ኩሉ ዓለም፣ ብፍላይ ብወንጌል ንዝኣምን ዘበለ ብርቱዕ ስደት ይካየድ ኣሎ። እግዚኣብሔር ግን ኣብ ዝፋኑ እዩ። ኢየሱስ ኣብ ዝፋኑ እዩ፣ ህያው እዩ። እምበኣር እግዚኣብሔር ክምህረና እዩ እሞ እታ ናይ መወዳእታ መልእኽተይ ክሐልፍ ንጸሊ። ቅዱስ ኣቦ፣ ነመስግነካ ኣለና። ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። እግዚኣብሔር፣ እዞም ተሰሎንቄ ሕጂ የለውን ኩሎም። ጳውሎስ ግን ደብዳቤ ንዓኦም ጸሓፈሎም፣ ንምጽንናዕ ዝኾኖም ካልኣይ መልእኽቲ ጽሒፉሎም እዩ። እኳ ደኣ ንምጽኣት እናተጸበዩሲ፣ ኣጆኹም፣ ጸረ ክርስቶስ ከይመጸ ምጽኣት ኣይከውንን እዩ፣ ኣይትሰናበዱ። ነገር ግን ናብ ፍቕሪ ኣምላኽን ናብ ትዕግስቲ ክርስቶስን እናቕንዐ እግዚኣብሔር ብኹሉ ወገን ሰላም ይሃብኩም፣ እቲ ትገብርዎ ድማ ቀጽልዎ ኢልዎ። ስለዚ ወንጌል ይደፍእ እምበር ኣይድፋእን፣ ወንጌል ይስስን እምበር ኣይቁረጽን። ጸልማት፣ ሓጢኣት፣ ዓመፅ፣ ሰይጣን፣ ዓመፅቲ ግና ክጠፍኡ እዮም። መወዳእታኦም ጓሂ እዩ። እቶም ንወንጌል ምስ ክርስቶስ ዝዓዩ ግና ካብ ብርሃን ናብ ብርሃን፣ ካብ ዓወት ናብ ዓወት፣ ካብ ሞት ናብ ህይወት ክሳገሩ እዮም እሞ፣ ስለዚ ነገር እዚ ነመስግነካ። እግዚኣብሔር፣ ደቅኻ እቶም ብኣኻ ዝኣመኑ ክተብዑ ብመንፈስካ እቲ ብዙሕ ዓስቢ ዘለዎ ትብዓቶም ከይድርብዩ፣ ናይ ሰብ ክብረት እኳ እንተዘይረኸቡ፣ ደጋዊ ሰብነቶም ከዓ እንተበስበሰ፣ ውሽጦም ግን ብመንፈስ ቅዱስ ብኽብርኻ መዓልቲ መዓልቲ ክትሐድሶ ጽሊ ኣለኹ። እግዚኣብሔር፣ ልቢ ኩሎም ቅዱሳን ናብ ፍቕሪ ኣምላኽን ናብ ትዕግስቲ ክርስቶስን ናብ መስቀል ክጥምቱ፣ ጀማሪ እምነትናን ደምዳሚኡን የሱስ ክጥምቱ፣ ናብቲ ሓንሳእ ምስ ኣፍቀረ ዘይጠልም ኪዳኑ እሙን ዝኾነ ከስተብህሉ፣ ኣእምሮኦምን ልቦምን ቀልቦምን በዚ ቃል እዚ ክተጸናንዖም እጽሊ ኣለኹ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብየሱስ ስም ኣሜን። እግዚኣብሔር ይመስገን። ስብሓት ንስሙ ይኹን። ከም ጳውሎስ መከራ ዝጸገበ ሰብ የለን። ኣብ ግብሪ ሃዋርያት 16ስ ኣብ ፊልጵስ ንሓንቲ ኣጋንንቲ ዝነበራ፣ ብጥንቆላኣ ንጎይቶታ ተርብሖም ዝነበረት ፈላጢት፣ ብኣጋንንቲ ትፈልጥ፣ ጎይቶታ ሕጂ መኽሰብ ብዙሕ ረኽቡ ነይሮም። ድሓር እቲ ጋኔን ምስ ኣውፅኦስ ረብሓኦም ስለ ዘቋረፀ ስደት ኣልዒሎምሎም። ክንደይ መከራ ፀጊቦም። ክትክት ኣቢልዎም። እቲ ምምሕዳር ከዓ ምስኦም ዓመፅቲ ኮይኑ ኣብ ቤት ማእሰርቲ ተዳጒኖም ምስ ሲላስ ንኣምላኽ እናለመኑ እናመስገኑ የመስግኑ ነይሮም። ናበይ ጥምቱ? ናብ ላዕሊ። እግዚኣብሔር ከ ሓይሉ ልኢኹ ምንድቕዳቕ ምድሪ ኣብታ ቤት ማእሰርቲ ገይሩሲ፣ ዋላ እቶም ብዓመፅ ዝተኣስሩ ከይተረፈስ መቐውሖም ከይተረፈ ተደርብዩ ይብልካ። ናይ ጳውሎስን ናይ ሲላስን እሞ ከደጎ ናይቶም ዓመፅቲ ምስኦም ተኣሲሮም ዘሎ። ስብሓት ንስሙ ይኹን። ስለዚ ንስኻ ኢኻ ዕረፍቲ ንሰባት ትህብ እሞ ኣይትድነን፣ ኣይትድነን። ኣጆኻ ቅናዕ፣ ኣይተለወጠን ጎይታ። ስብሓት ንስሙ ይኹን። ኣብ ግብሪ ሃዋርያት 16 ትረኽብዎ እዚ። እግዚኣብሔር ተመስገን ይኹን። ካብ 16 ክሳዕ 40 ዘሎ፣ በቲ ዝፈርሃሉ ግዜ ኣባኻ ውከል ኣለኹ ኢሉ። መዝሙር ዳዊት 56። ክትፈርህ ከለኻ ኣበይ ትውከል? ኣብ እግዚኣብሔር ተወከል፣ ኣጆኻ። እግዚኣብሔር ተመስገን ይኹን። ስለዚ ጸላኢ ኩሉ ግዜ ናብቲ ዙርያና፣ ናብ ኩነታትና፣ ናብ ማዕበል። ማዕበልሲ የናውጸካ። ኣብ ማቴዎስ ምዕራፍ 8ስ ንማዕዶ ንሳገር ኢልዎም። እናተሳገሩ ከሎ ማዕበል መጺኡ ግና እናዊጽዎም። የሱስ ከኣ ኣብታ ጃልባ ደቂሱ ነይሩ። ነቲ ቃል ክኣምኑሲ እቲ ማዕበል ነቲ ሰምዕዎ ፈጺሙ ጥፊኡ ኣሎ። ፍርሃት፣ ማዕበል ንተስፋ ቃል ኣምላኽ፣ ንሓይሊ ኣምላኽ፣ ንኽብሪ ኣምላኽ ከይትጥምት ይኽልክለካ። ዳዊት ግን ኣብ 63 መዝሙሩ ኣብ ደረቕን ጽሙእን ምድሪ ኮይኑ ንዕኡ ናፍቕ። ክብርኻን ስልጣንካን ምእንቲ ክርእስ ናብ መቕደስካ የማዕዱ ኣለኹ ኢሉ። ኣበይ? ኣብ ደረቕን ጽሙእን ምድሪ ኮይኑ። ማይ እንዲ ዘድልዮ ዘሎ ዳ። ስጋይ ኣብ ደረቕን ጽሙእን ምድሪ ኮይኑ ንዓኻ ይናፍቕ ኣሎ ኢሉ። እቲ ኩነታትካ ዘይሕዘካ ክትከውን፣ መንፈሳዊ ክትከውን እየ ዝዛረብ ዘለኹ። ኩላህና እሞ እቲ ጸገመና እኮ ኣይተረዳእካን ኣይበጻሕካዮን ትብል ትኸውን። እሞ ምስቲ ቃል ክትበኣስ ኣብ ዝሃለኻሉ ኩሉ ሳዕ ምምዕዳውካ ናብ እግዚኣብሔር ይኹን። ምምዕዳውኪ ናብቲ ኩሉ ዝኽእል ይኹን። እግዚኣብሔር ተመስገን ይኹን። ስለዚ ደቂ እስራኤል ኣብ መዝሙር ዳዊት ብኣምሆይ ተዛሪበ ነይረ። ኣብ 106 ቃል ኣምላኽ ክንዲ ዝዝክሩ ነቲ ኩሉ ዝገበረሎም ይርስዑ። ተኣምራት ከ ክገብር ከ እግዚኣብሔር እግዚኣብሔር ይብሉ። ኩሉ ሳዕ ርስዕዎ። ቃሉን ተስፍኡን ክንዲ ዝሕዙሲ ተኣምራት ሪኦም ክግረሙ ውዕሉ። ኣብ መዝሙር ዳዊት 103 ቁጽሪ 6ን 7ን ነንብቦ። እግዚኣብሔር መንገድታቱ ንሙሴ ግብርታቱ ከኣ ንደቂ እስራኤል ኣፍለጠ ኢሉ። ኣይ ናይ ዓቢ ኣብ ቃሉ መንገድታት ኣሎ፣ ሕብረካ ብመንፈሱ። ተኣምራት ግን ንሽዑ እዩ። እሞ ኣይ ናይ ዓቢ መንገድታቱ ንሙሴ ከፍልጦ ዓዲ ዘእቱ፣ ተኣምራት ግን ንግዚኡ። ግብርታቱ ንደቂ እስራኤል ንሳቶም ከ ይርስዕዎ። ብፍላይ 107 ዘለዉ ኣመንቲ እሞ ኸዓ መምስ ቆሽመዶም ንእግዚኣብሔር ዝልምኑ እዮም። መከራ ጸግቡ፣ ይጠምዩ ወይ ይሓሙ ወይ መከራ ይናወጹ ወይ ኣብ ባሕሪ ማዕበላት የናውጾም ወይ ነፍሶም ኣብ ገለ ሽግር ረኽብዋ እብሉ። ሽዑ ጸማ ምስ ገጠመካ ንእግዚኣብሔር ትደሊ እንተ ደኣ ኾንካ፣ ትጥምት እንተ ደኣ ኾንካ፣ ወይ ድማ ተኣምራቱ ከክገብረልካ ትበራበር ተኾንካ፣ እምበር ዶ መንፈሳዊ ኢኻ? እግዚኣብሔር እኮ ቃል ተስፋ እዩ ዝህብ። ብተስፋ ተሓጎሱ ይብል። ሮሜ 12:12። ጸባ ተዓገሱ፣ ብተስፋ ከዓ ተሓጎሱ። ጸባ ትዕገስ፣ ብተስፋ ከዓ ትሕጎስ። ስብሓት ንስሙ ይኹን። ሎሚ ኣበይ ኣሎ ልብኻ? ኣበይ ኣሎ? ኣብ ኩነታት፣ ኣብ ሕማም፣ ኣብ ሰይጣን ዝገበሮ ስደት፣ ወይ ኣብ ገንዘብ። ገሊኦም እምነቶም ደርብዮም ደድሕሪ ገንዘብ፣ ደድሕሪ በቃ ኢሎም ዝኸዱ እውን ኣይሰኣኑ። ተነሳሕ፣ ተመለስ። ገንዘብ ጠፋኢ፣ ንብረት በራሲ፣ ኩሉ ስጋ ከም ሳዕሪ፣ ኩሉ ክብረቱ ኸ ከም ዕምባባ ሳዕሪ። ሳዕሪ ኸ ይነቅጽ፣ እቲ ዕምባባ ኸ ይረግፍ፣ ቃል እግዚኣብሔር ግና ንዘለኣለም ይነብር። ኣበይ? ኣብ ኢሳያስ ምዕራፍ 40፣ ኣብ ቀዳማይ ጴጥሮስ ምዕራፍ 1፣ ካብ ክንደይ? ካብ 23 ክሳዕ 25 ኣንብቦ። ኣበይ? ኣብ ኢሳያስ 40 ኣንብቦ። ስማዕ፣ ወይ መዝሙር ዳዊት 103 ኣብቲ መወዳእታ፣ ሰብ ከም ሳዕሪ እዩ፣ ከም ዕምባባ ሳዕሪ። ትምልስ ተኢልካ ትስእኖ። ኩሉ ሓላፊ እዩ፣ ዘይሓልፍ ጠምት፣ ጠምት እዩ። እግዚኣብሔር ተመስገን ይኹን። ፍቕሪ ኣምላኽ ኣይቋርጽን እዩ። ካብ ፍቕሪ ኣምላኽ መን እዩ ክፈልየና ኢሉ ሮሜ ምዕራፍ 8 ካብ 31 ክሳዕ 39 ኣንብብ። ጭንቀት ዶ፣ ጸበባ ዶ፣ ስደት ዶ፣ ጥምየት ዶ፣ ዕርቃን ዶ፣ ዘሎ ዶ፣ ዝመጽእ ዶ፣ ፍቕሩ ንዓኻ ኣይቅየርን። ንስኻ ግን ንኣምላኽ ተፍቅሮ ዲኻ? እቶም ንኣምላኽ ዘፍቅሩ፣ ከም ምኽሩ ተጸውዑ፣ ኩሉ ንሰናይ ይድግፎ። ስለዚ ናብ መስቀል ጠምት። እንታይ ክትምሃር? ትዕግስቲ፣ ትዕግስቲ ክትመሃር ኢሉ የሕልፈካ ኣለኹ። ናብ ፍቕሪ ኣምላኽ ጠምት። እንታይ ክትመሃር? ዘይቋርጽ ኪዳን፣ ዘይጠልም ኪዳን ዘለዎ ኣምላኽ ምዃኑ ክትፈልጥ። ፈቃሪ እግዚኣብሔር ብናይ ዘለኣለም ፍቕሪ ኣፍቀርኩኺ፣ ስለዚ ብምሕረት ሰሓብኩኺ ኢሉ። ብኣምሆይ ተዛሪበ ነይረ፣ ኤርምያስ 31 ቁጽሪ 3። እግዚኣብሔር ተመስገን ይኹን። እምበኣር ናብቲ መዘና ዘይብሉ ትዕግስቲ ክርስቶስ ከነቕንዕ ክሳዕ ክንድዚ ኣብ ኣፍ ከተማ ጸርፉ፣ ነውሩ፣ ኩሉ እንትንኡ ነውሪ ንዕቕዎ። ጥራይ እንዶም ደኣ ሰቒሎሞ። ኣበይ? ኣብ ኣፍ ከተማ። እምበኣር ጸርፉ ተሰኪምና ኣብዚ ትነብር ከተማ ስለ ዘይብልና ናብኡ ንውጻእ። ዓለም ንክርስቶስ ኣሳዲዳቶ ድያ? ሓቂ ስለ ዝተዛረበ፣ ተኣምራት ክንዲ ዝገበረ፣ ናብ መንገዲ ቅንዕና ስለ ዝመሃረ፣ ዋ፣ ስለምንታይ? ዓመፀኛ ስለ ዝኾነት ዓለም፣ ሓሳዊት ስለ ዝኾነት ዓለም። እንታይ ደኣ ገይሩ ደኣ? እስከ ብሓጢኣት ዝኸሰኒ መንጎኹም ኣሎ ዶ? ኢልዎም እኮ እዩ ወንጌል ዮሃንስ። ሓደ እኳ ክኸሶ ኣይከኣለን። ዝጸረፍዎ ዘይጸረፈ፣ መከራ ምስ ኣጽገቦ ኸኣ ነገሩ ንኣምላኽ ሓሊፉ ዝሃበ እምበር ዘይፈራርሀ። ስማዕ፣ ዓመፀኛ ዓለም። መመኽነይታ ፖለቲካ ትገብር ትኸውን፣ መመኽነይታ ሃይማኖት ትገብር ትኸውን። ካበይ ተበጊሳ ትገብሮ ከም ዘላ እንተ ሓቲትካያ ግና ኣይትምልሸልካን እያ። ስለምንታይ ስደት መከራ ተጽግቦም ኣለኹም ነቶም ኣመንቲ፣ ነቶም ፍርሃት እግዚኣብሔር ዘለዎ? ክዝምሩ ስለ ዝጸንሑ፣ ቃል ኣምላኽ ከንብቡ ስለ ዝጸንሑ፣ ዓመፀኛ ተደሊኻ ነቲ ዓማፂ ኣብ ፍርዲ ኣምፂኻ ፍትሒ ክመሃር ዘይትገብሮ፣ ንሓደ ጥዑይ ሰብ፣ ንሓደ መስኪን ተደንግፅ። ግና ናይ መን እሞ ክበፅሖም? ክርስቶስ ገምኡ ገጢምዎ እዩ እሞ። ስለዚ ዓለም ንዓኻትኩም ክትፈትወኩም ኣይትኽእልን እያ። ንዓይ ስለ ዘይተቐበለትኒ ንዓኻትኩም ክትቅበል ኣይከኣላን ኢሉ። ኣበይ? ወንጌል ዮሃንስ ምዕራፍ 15 ካብ 18 ክሳዕ 21 ኣንብቦ። ኣንብቦ፣ ኣንብብዮ። ስለዚ ኩሉ ንሰናይ ዝድግፎም ኢሉ። ብዝሓለፍካ ሕለፍ፣ ንሰናይ ዝድግፈካ። ኣባኻ ስራሕ እምበር ረሲዑካ ኣይኮነ፣ ረሲዑኩ ኣይኮነ። እምበኣር ሕጂ እውን ናብኡ ጠምት። ኣብ ዘኍልቍ 21 ተመን ነኺስዎ። ተመን ምስ ነኸነካስ፣ እሞ ኸዓ ዝነድድ ተመን ናይ ምድረ በዳ ቃንዛ ኣለዎ። ኦሮማይ ክመውት እየ ትብል፣ ኣብ ጥቓኻ ክሞት እዮም ክትርኢ ኢኻ። ናብቲ ተመን ኣስራ ዝስራሕ እሞ ናብኡ ጠመተ ክሓዊ ኢሉ። ምሕዋይ ዝርከብ እቲ ስሌኻ ኣብ መስቀል ከም ተመን ኮይኑ ተሰቕለ የሱስ ጠምቶ። ኣበይ? ወንጌል ዮሃንስ ምዕራፍ 3 ቁጽሪ 15። ከምቲ ሙሴ ኣብ በረኻ ተመን ዝሰቐለ ወዲ ሰብ ክስቀል ይግብኦ እዩ። ናይ ዘለኣለም ህይወት ብርሃን ኣብኡ እዩ ዘሎ። ናበይ ትጥምት ኣለኻ? እግዚኣብሔር ክፈጥረና ከሎ ናብኡ ክንጥምት እዩ ፈጢሩና። ኣብ ዘፍጥረት ምዕራፍ 2 ንኣዳምን ንሄዋንን ፈጢርዎም። ኣብ ምዕራፍ 3 ኸ ናብ ርእሶም ክጥምቱ ጥራዮም ደኣ ኣይነበሩን ድዮም? ካልኣይ ምዕራፍ ቁጽሪ 25 ነንብቦ። ሰብኣይ ኣቦኡን ኣዲኡን ይሓድግ፣ ምስ ሰበይቱ ድማ ይጠብቕ ኢሉ። ቁጽሪ 24። እቲ ሰብኣይን እታ ሰበይትን ድማ ጥራዮም ነበሩ፣ ግን ኣይሓንኩን ነበሩ ኢሉ። ዋይ፣ ኣብ ኣምላኽን ኣብ ጸጋ ኣምላኽን እዮም ዘለዉ። ኣብ ሳልሳይ ምዕራፍ ምስ ዓመፁ ግና ጥራዮም ምዃኖም ፈሊጦም፣ ናብ ገዛእ ርእሶም ጠሚቶም፣ ንሓድዶም ከዓ ተኻሲሶም። ከምኡ እዩ ዝገብር ሰይጣን። ናብ ኣምላኽ ጥራይ ክትጥምት ክንዲ ዝገብረካ፣ ናብ ገዛእ ርእስኻ ወይ ናብ ሰብ ክተዋጣውጥ፣ ጉድለት ሰብ ክትርኢ፣ ምስ ዝበኣሰካ፣ ከም ሰብ ብብዙሕ ነገር ዝውሰድ፣ ቀልቡ፣ ልቡ ናብ እግዚኣብሔር ጥራይ ክንዲ ዝገብር፣ ዝወስድዎ፣ ዘሸፍትዎ መሊኦም እዮም። ስለዚ ኣስተውዕል፣ ኣስተውዕል ይብለክ ኣለኹ። ስለዚ ስለ ስሙ ከም ክርስትያን መከራ እንተጸገብኩም ግና፣ ስለ ስም እዚ ንኣምላኽ የመስግኖ እምበር ኣይሕፈር ኢሉ። ኣበይ? ጴጥሮስ። ጴጥሮስ። ዮሃንስ ኣብ ደሴት ጳጥሞስ ብምኽንያት እምነቱ ዶሚጥያን ኣሲርዎ። እሞ ኣብ ደሴት ጳጥሞስ መከራ እናጸገበ፣ ስለ ምስክር የሱስ፣ ስለ ሓሳረ መከራ ጸገበ፣ መንፈስ ቅዱስ ግን ምስኡ ነይሩ። በታ መዓልቲ ጎይታ ብመንፈስ ኮንኩ ብለካ። ኣብ መከራ ከለኻ ብመንፈስ ክትከውን ትኽእል ኢኻ። ናበይ እንተጠሚትካ? ናብኡ። ደሴት ጳጥሞስ እኮ ሓደ ማሕዩር ሰብ ዘይከዶ ርሕቕ ዝበለ ቦታ እዩ። ዮሃንስ ግን ናብ ኣምላኽ ጥምት ነይሩ። ስብሓት ንስሙ ይኹን። እስከ ነንብቦ፣ ነንብቦ። እንታይ ኢሉ ጴጥሮስ ኣብ 4ይ ምዕራፍ ቁፅሪ 12፣ ኣቱም ፍቁራተይ፣ በቲ ንምፍታን ዝረኽበኩም ዘለዎ ሓዊ ሓደ ሓድሽ ነገር ከም ዝበፅሓኩም ኮይንኩም ኣይትገረሙ። ብምግላፅ ግርምኡ ድማ ክትሕጎሱ ባህ ክትብሉ ኢኹም እሞ፣ ኣብቲ ስቓይ ክርስቶስ፣ እቲ ስቓይ ናይ መን? ናይ ክርስቶስ። እቲ ፀርፊ ናይ መን? ናይ ክርስቶስ። እቲ መከራ ናይ መን? ናይ ክርስቶስ። ነጊረኩም እየ። ቆሎሴ ምዕራፍ 1፣ ጎደሎ መከራ ክርስቶስ እምልእ ኣለኹ ኢሉ። ዕብራውያን 13፣ ፀርፊ ክርስቶስ ኣብ ኣፍ ከተማ ኢሉ። ኣብዚ ኸ ስቓይ፣ ስቓይ ከዓ፣ ስቓይ ትስቓዮ ዘለኻ፣ ስቓይዎ ዘለዉ ኣሕዋተይ ሓተይ ናይ ክርስቶስ እዩ። ኣብ ስቓይ ክርስቶስ ሕቡራት ካብ ትኾኑ ተሓጎሱ ደኣ፣ ተሓጎሱ ደኣ። ዋ፣ እሞ ካብ ሓጎስ ከጥፍኣካ ኢሉ እንዲ ብኩሉ መስግን። እንታይ ኢሉ? ኣብዛ ተሰሎንቄ ሒዝናዮ ዘለና ኣብ 5ይ ምዕራፍ፣ ኣብ ቀዳማይ ተሰሎንቄ፣ ኣብ ካልኣይ ተሰሎንቄ ዘይኮነስ ኣብ ቀዳማይ ተሰሎንቄ 5ይ ምዕራፍ እንታይ ኢሉ? ቁፅሪ 15፣ እቲ ሓደ ነቲ ሓደ ክፉእ ከይፈድዮ ተጠንቀቑ። ግናኸ ኩሉ ሳዕ ንሓድሕድኩም ንኩሉ ሰናይ ንምግባር፣ ንኩሉ ንሰናይ ንምግባር፣ ሰናይ ንምግባር ተጋደሉ። ኩሉ ሳዕ ተሓጎሱ። ኩሉ ሳዕ ከይባተኽኩም ጸልዩ። እዚ ምእንታኻትኩም ብክርስቶስ የሱስ ፍቓድ ኣምላኽ እዩ እሞ፣ ብኹሉ፣ ዋላ ሕማቕ ብዝመስል፣ ዋላ ጽቡቕ ብዝመስል፣ ዋላ ስእነት ብዝመስል፣ ዋላ ርካብ ብዝመስል፣ ዋላ ስደት ብዝመስል፣ ኩሉ፣ ብኹሉ እግዚኣብሔር ስለ ዝሰርሕ፣ እቶም ንኣምላኽ ዘፍቅሩ ከም ምኽሩ ተጸውዑ፣ እቲ ዝሓልፍዎ ኩሉ ዳሕራይ መዓልቲ እዮም ዝርድኦም፣ ሽዑ ይርድኦም እዩ። ምኽንያቱ ብኣሰር ኣሰር ዘይርከብ እዩ መንገዱ እግዚኣብሔር። ኣይርከብን እዩ። ዮሴፍሲ ሕልሚ ምሕላም እሞ ምንጋሱ ጥራይ እዩ። ኣብቲ ቆልዓ ከሎ ሓሊም ዝሓለፎ መንገዲ ተሪኢኻዮ፣ ግን ኣሕዋቱ ሸይጦሞ። ሰይቲ ጶጢፋር ዘይገበሮ ኣብ ቤት ማእሰርቲ ከም ዝኣቱ ገይራቶ። ደሓር ግን እግዚኣብሔር ናብ ክብሪ ደይቡ። ነቲ ሓላማይ ኣብቲ ቤት ማእሰርቲ ምስኡ ዝነበረ ሕልሙ ምስ ፈትሓሉስ፣ ድሕሪ ክንደይ መዓልቲ ዘኪርዎ። ዋይ፣ ነቲ ንጉስ እግዚኣብሔር ኣሕሊምዎ። ናይ መን? ናይ ግብፂ ንጉስ። ፍትሒ ለይልዎም ነቶም ጥበበኛታት ናቱ ምሁራት ኢሉ ዝኣከቦም። ንሳቶም ክፈትሕዎ ኣይከኣለን። ዋ፣ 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 ሓደ ዘኪረ፣ ዘኪረ ኣለኹ። ኣብ ቤት ማእሰርቲ ልክዕ እቲ ሕልመይ ዝተርጎመለይ ኣሎ። ንዕኡ ከምጻልካ ኢሉ። ካብ ቤት ማእሰርቲ ናብ ንግስነት፣ ናብ ንግስነት። ኣታ ኣሲሮም ኣዋሪዶም ትብል ዘለኻ ንኽኸብሩ። ሓደ ግዜ ሲ ሓደ ፈረስ ኣሪግዎ፣ ሓደ በዓል ፈረስ ጉሒፍዎ። ሕጂ ምስ ጉሓፎ ኣብቲ ሰብ ዝጉሕፈሉ ኣብኡ ደሓር ከም ገለ ክብል ከኣ ድኹም ስለ ዝኾነ ናብቲ ጉድጓድ ኣትዩ እቲ ፈረስ። ኣጸቢቑ ዓሚቕ ጉድጓድ ኣይነበረን። ኣብቲ ጉድጓድ ኣትዩ። ደሓር እቲ ናይቲ ዓዲ ህዝቢ መጉሓፊኡ እቲ ቦታ ንሱ ስለ ዝኾነ ይጉሕፍ። ሕጂ ኣብቲ ታሕቲ ፈረስ ከም ዘሎ ኣይፈልጥን። ሕጂ ይጉሕፍ። ፈረስ ከኣ ኣብ ሕቑኡ ይወድቕ። ደሓር ገፍገፍ፣ ገፍገፍ የብሎ፣ ይኣልዮ። ደሓር እቲ ጓሓፍ ታሕቲ ወርድ። ነቲ ፈረስ እንታይ ገይርዎ እቲ ጓሓፍ? እናደየበ፣ እናደየበ፣ እናደየበ። እቲ ፈረስ ዝተናዕቀ ወፂኡ። ንምድያቦም፣ ንምድያቦም። ጸርፍኻ፣ ውርደትካ፣ ሓሳርካ ብምሉእ ንኽብረት ክልወጥ እዩ። ስማዕ፣ ስማዕ፣ ስማዕ። እግዚኣብሔር ተመስገን ይኹን። ስብሓት ንስሙ ይኹን። ሕጂ እንታይ ኢሉ? ኣብቲ ስቓይ ክርስቶስ ሕቡራት ካብ ትኾኑ ተሓጎሱ ደኣ ምእንቲ ስም ክርስቶስ፣ ምእንቲ ስሙ እንዳ ኣሎ የሱስ ስለ ዝበሉ። ኣታ ማርያም፣ ማርያም ክትብል ትውዕል፣ የሱስ ተበለስ ከኒሻ ትገብራ? ዋ፣ ናትካ መጽሓፍ እንታይ እዩ? ናይ መን መጽሓፍ ይብለካ ኣለኹ? በዓል ሃይማኖት። የሱስ ዘይኮነን መድሃኒ ዓለም። የሱስ ዘይኮነን ተሰቒሉልካ። ብሉይ ኪዳን ኩሎም ብዛዕባኡ ዘይኮነን ዝዛረቡ። ከምዚ ኸማይ ዝበለ ነቢይ ከተስኣልኩም እዩ ኣይበለን ድዩ ሙሴ? ድንግል ክትጸንስ እያ ወዲ እውን ክትወልድ ኣይተባህለን ድዩ? ኣብ ኢሳያስ 7፣ ኣብ ኢሳያስ 9 ኸ? ህፃን ተወሊድልና ወዲ ግዝኣቱ ከዓ መንኩቡ እዩ ተባህለ እንድዩ። ኣብ 53 ከ ስለኻ ስለይ ኣይሞተን ድዩ? ኣይተንስአን? ስማዕ፣ ብሃይማኖት ተሳብብ፣ ጽልሙት ኣይትኹን ኣታ። የሱስ ስለ ዝበሉ፣ የሱስ ስለ ዝበለት፣ ኣብ ቀርኒ ኣፍሪቃ ዘለኻ፣ ኣብ ትግራይ፣ ኣብ ኤርትራ፣ ኣብ ኢትዮጵያ ነዚ ቋንቋ ትሰምዕ፣ ትግርኛ ትሰምዕ፣ ስማዕ፣ በየሱስ ስም ስማዕ። ሓራይ ቀሪቡ እዩ መዓልትኻ። ኣብ ስቓይ ክርስቶስ ሕቡራት ካብ ትኾኑ ተሓጎሱ ዳ። መን ስም ክርስቶስ እንተተጸረፍኩም፣ እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እሞ፣ ኣሜን ይሕደር። ካብ ሰብ ክብረት ኣይደለዩን እሞ፣ ካብ ኣምላኽ ትመጽእ ክብረት ይቀበልዋ፣ ይርከብዋ። መሰሎም፣ ክብረቶም፣ ግቡኦም፣ ትምህርቶም፣ ስድሮኦም፣ ስርሖም፣ ክብረቶም ደርብዮም እዮም እሞ፣ ካብ ኣምላኽ ትመጽእ ክብረት ይከሓስዋ። እግዚኣብሔር ተመስገን ይኹን። እቲ ናይ ክብርን ናይ ኣምላኽን መንፈስ ኣባኻትኩም ይሓድር እሞ ብፁዓን ኢኹም። ሓደ ካባኻትኩም ከም ቀታሊ፣ ቀታሊ ኮይኑ ድዩ ጌርካዮ? ኣታ ኣብ ፖለቲካ ዘለኻ ጽልሙት ንዓኻ መሳርያ ስለ ዝሓዝካ ወይ መንበር ስለ ተቐመጥካስ፣ ኪድ እስከ ኣእምሮኻ መርምሮ፣ ተግባርካ እስከ ረኣዮ። ሓራይ ከም ቀታሊ ወይ ከም ሰራቒ ወይ ከም ገባር እከይ ወይስ ኣብ ነገር ካልኦት ከም ጽንበር ኮይኑ መከራ ኣይጽገብ። ከም ክርስትያን፣ ከም ክርስትያን፣ ከም ኦርቶዶክስ ኢሉካ፣ ከም ካቶሊክ ኢሉካ፣ ከም ከኒሻ ኢሉካ። እስከ ኣንብቦ ግብረ ሃዋርያት 11 ቁጽሪ 26፣ እቶም ቅዱሳን ድማ ኣብኡ ክርስትያን ተሰምዩ ዝብል ንክርስቶስ ስለ ዝሰዓቡ፣ ከም ክርስቶስ ክገብሩ ስለ ዝረኣይዎም ምሕረት የውርድ። ከም ክርስትያን መከራ እንተጸገበ ግና ስለ ስምዚ ንኣምላኽ የመስግኖ እምበር ኣየሕፈር። እቲ ፍርዲ ኣብ ቤት ኣምላኽ ዝጅምረሉ ግዜ መጺኡ እሞ፣ ቅድም ኣባኻትኩም ካብ ዝጅምርሲ፣ እቶም ንወንጌል ኣምላኽ ዘይእዘዙ ደኣ መወዳእታኻ እንታይ ክኸውን እዩ? እታ ስማዕ፣ ስምዒ፣ እንታይ ክኸውን እዩ? እቲ ጻድቕ ብሓይለ ገደል ዝድሕን ካብ ዝኸውን፣ እቲ ዓማጽን ሓጥእን ደኣ ኣበይ ክረአ እዩ? ኣበይ ኣለኻ እታ? ኣበይ ናይ ካተጎሪ ትርከብ? ኣበይ መስመር ኣለኻ? ስለዚ እውን እቶም ከም ፍቓድ ኣምላኽ ኮይኖም ሓሳረ መከራ ጸግቡ ዘለዉ፣ ሰናይ እናገበሩ ነፍሶም ኣብቲ እሙን ፈጣሪ የማሕጽንዋ። ጎይታ፣ ኣነ እውን ነዚ ኣሕዋተይ ንዓኻ መንፈሶም፣ ነፍሶም፣ ስግኦም ናባኻ የማሕጽኖም ኣለኹ። ሓልዎም፣ ጓስዮም፣ ረኣዮም እግዚኣብሔር ኣቦ። ስለዚ እግዚኣብሔር ኣምላኸይ ኣማዕድዮም ክጥምቱ፣ ካብ ሰብ ኣዒንቶም ኣልዒሎም ናባኻ ከድህቡ፣ ክትረድኦም እግዚኣብሔር እቲ ኩሉ ዝሓልፍዎ ዘበለ ንኽብርኻ ከም ዝኾነ ፈሊጦም ብኣኻ ክሕጎሱ ክትረድኦም ጽሊ ኣለኹ። እምበኣር ካብ ንኣምላኽ ክደግማ እየ፣ ንሽግርካ፣ ንጸገምካ፣ ንኹነታትካ ትጥምት ስድራ ኮይንካ፣ ሽግራትካን ጸገማትካን ከቢቦም ካብ ኣምላኽ ከርሕቑኻ እዮም። ንኣምላኽ ከም ዘይትርኢ ክገብሩኻ እዮም። ስለዚ ኣይተመስግንን ኢኻ፣ ክብሪ ትህብን ኢኻ። በዓል ጳውሎስ ግና ኣብ ፊልጲ ንኣምላኽ ክብሪ ሂቦም። ኣብ ሽግርካ ትጥምት ተኾንካ ኸ ኣብ ኣምላኽ ስለ ዘይትርኢ፣ ቃሉ ድማ ስለ ጸላኢ ዘሕደገካ ተጉረምርም። መሰጉረምረምካ ኸ እግዚኣብሔር ይጉሂ፣ ክሕግዘካ ኣይክእልን እዩ። እምበኣር እዚ ከምዚ ዝገብር ዘሎ ጸላኢ ንእግዚኣብሔር ከይተመስግን፣ ከይተዕቢ፣ ከይትኽብር፣ ልዕል ከይተብል ዝገበሮ ከም ዝኾነ ፈሊጥካ ኣተሓሳስባኻ ኣቕንዕ ናብ እግዚኣብሔር። እምበኣር ክብሪ ንስሙ ይኹን። ናብ ፍቕሪ ኣምላኽን ናብ ትዕግስቲ ልብኹም የቕንዓዮ። ክጽሊ እየ ሕጂ። ኣብቲ ሓሚምካ ዘለኻ፣ ኣብቲ ዝሕመካ ኢድካ እምበር፣ የሱስ ህያው እዩ። በየሱስ ስም ሕወይ፣ በየሱስ ስም ሕወይ። ሓይሊ ኣምላኽ ብስጋኦም፣ ብነፍሶም፣ ብኣእምሮኦም ይሕለፍ። ሓዊ እግዚኣብሔር በየሱስ ስም የቃጽልካ። ውደቕ መርገም ካብ ርእሲ ክሳዕ ከብዲ እግሪ በየሱስ ስም ሓዊ እግዚኣብሔር ይብላዕካ። እሳት ኣቦ ዘይተኸሎ ካብ ህይወቶም ይበንቆስ፣ በየሱስ ስም ይበንቆስ። ተበንቆስ፣ ሳግላ ከም ዝብንቆስ ልቐቕ። በየሱስ ስም፣ በየሱስ ስም፣ በየሱስ ስም። ኣሜን። የሱስ።